ሰላም ክቡራት ተኸታተልቲ ቴሌቪዥን ኤሪሳት ውሽጢ ሃገርና ዘሎ ህዝብና እኹል እዋናዊ ሓበሬታ ምስናቕን ናይ ኤሪሳት ቀጻልነት ንኸነውሕዝ ናይ ኩልና ሃገራዊ ሓላፍነት እዩ። ኤሪሳት ብዘይናትኩም ደገፍ ወትሩ ብሓደጋያ ንኤሪሳት ወርሓዊ ኹም ካልእ ገንዘባዊ ሓገዝ ንምብርካት በዞም ኣብ ታሕቲ ተጠቒሶም ዘለዉ ክትጥቀሙ ትኽእሉ ኢኹም። ንእትገብሩና ገንዘባዊ ሓገዝ ብሽም እቲ ኣፉ ተዓቢሱ ዘሎ ህዝብና ልባዊ ምስጋና ነቕርበልኩም። ኩነታት ኤርትራውያን ስደተኛታት ድሕሪ ውዕል ፕሪቶርያ። ኤርትራውያን ዜጋታት ኣብ ታሪኾም ሪኦሞን ሰሚዖሞን ዘይፈልጡ ዋሕዚ ስደት ዘጋጠሞም ኣብ ዘመነ ስርዓት ግደፍ እዩ። ንዝሓለፉ መመላእታ 22 ዓመታት ኤርትራውያን ብዘይባትኽ መንገዲ ከም ደቂ ዛግራ እግሪ ኣውፅኒ እናበሉ ፋሕብትን ክብሉ ምጽንሖም ምስጢር ኣደባባይ እዩ። እቲ ኩሉ ስደትን ጠንቁን ምስ ኣሜሪካን ወያነን ይተሓሓዝ ብምንባሩ ድማ ምስ ምምጻእ ዶክተር አብይ አሕመድ ዓብ ተስፋን ሮፍታን ኣጋጢሙ ነይሩ እዩ። እቲ ልዑል ተስፋን እምነትን ዝተነብረሉ መስርሕ ምምጻእ ዶክተር አብይ ዝተገብረ ዕርቂ ምስ ኤርትራን ውሽጢ ውሻጡ ካልእ ዕላማን ተልእኾን ሒዙ ምንባሩ ብዘይምፍላጥ ንብዙሓት ኣህሚሉ እዩ። እንተኾነ ነቲ ናይ ሓባር ጸላኢና እዩ ዝብሎ ወያነ ንምጥፋእ ዝተገብረ ልፍንቲ ምንባሩ እናሓደረ ተጋሂዱ እዩ። በዚ ዝተለዕለ ድማ ኩነታት ኤርትራውያን ስደተኛታት ድሕሪ ምፍራም ውዕል ፕሪቶርያ ክሕርፍፍ ጀመረ። ምስ ግዜ ድማ ናብ ዘይምስምማዕ ብርኪ በጽሐ። እቲ ዘይምስምማዕ ምስ ግዜ ጉህድ ኣፈላልያ ሰዓበ። ናብ ፖለቲካዊ ቅርቁስ ብምእታዎም ድማ ግጭት ኢሳያስን አብይን ተቐልዐ። ኣብ ሕዳር 2022 ኣብ መንጎ ትግራይን ብአብይ ዝምራሕ ፌደራል መንግስትን ተኽሲ ደው ናይ ምባል ስምምዕ ተገይሩ። እቲ ደማዊ ኩናት ምስ ኣቋረፀ ኣብ መንጎ ኢሳያስን አብይን ፍሕፍሐ ብድሃር እናዓበየ ኸደ። ኢትዮጵያ ንኤርትራ ጸረ መንግስቲ ዝኾኑ ዕጡቓት ተዕቁብ ተሰልጥንን ተዕጥቕን ኣላ ብምባል ከሰሰታ። ኣብ መንጎኦም ድማ ናብ ኩናት ከምርሕ ዝኽእል ዘይምትእማን ማዕበለ። ኢትዮጵያ ድማ ርእሳ ናብ ኤርትራውያን ስደተኛታት ኣዞረት። ግዳይ ናይቲ ግጭት ድማ ገበረቶም። እዚ ባህር እዚ ሕጂ ዝተጠረ ኣይኮነን። ኣብ ኢትዮጵያ ናብ ስልጣን ዝመፁ ስርዓታት ምስቲ ኣብ ኤርትራ ዘሎ መንግስቲ ምቅዳው ስለ ዝስእኑ ነቲ ኣብ ትሕቲኦም ዘሎ ኤርትራዊ እዮም ዝሳልዎ። ኢትዮጵያ ነዊሕ ግዜ መዕቆቢ ናይቶም ካብቲ ጸቓጢ ስርዓት ዘምለጡ ኤርትራውያን ኮይና ጸኒሓ። ኣብዚ ግዜ እዚ ግን ኣኽበርቲ ጸጥታ ብዝፈጥርዎ መከራ ህይወት ኤርትራውያን ኣዝዩ ኣሰካፊ ኮይኑሎ። ብዙሓት ተኸላቢቶም ካብ ሕጋዊ ኣተሓዛ ተጓንዮም መግቢ፣ ሕክምና፣ መዕቆቢ ንምርካብ ተሸጊሮም ንተወሳኺ ምንክርታትን ምስጓግን ብምፍራሕ ድማ ኣብ ከቢድ ጭንቂ ይርከቡ። ውድብ ሕቡራት ሃገራት ክሳብ ወርሒ ግንቦት 2020 ልዕሊ 165,000 ስደተኛታት ተመዝጊቦም ከም ዝነበሩ ይሕብር። ካብ 2021 ጀሚሩ ግን ንሓደስቲ ኤርትራውያን ስደተኛታት ሕጋዊ መለለይ ሰነድ ኣይተዋህበን። ኣብ 2024 ጥራይ ልዕሊ 20,000 ኤርትራውያን ኢትዮጵያ ከም ዝኣተው ጸብጻብ ቢቢሲ ይሕብር። እዞም መለለይ ዘይብሎም ስደተኛታት ኩሉ ማሕበራዊ ኣገልግሎታት ተኸልኪሎም እዮም። መዓልታዊ ድማ ግዳት ናይ ዝተፈላለዩ ደላሎን ዘይሕጋውያን ገበነኛታትን ይኾኑ ከም ዘለው ጸብጻባት ይርድኡ። ኣብ 29 ሕዳር 2024 ንኹነታት ስደተኛታት ኤርትራውያን ኣመልኪቱ ቢቢሲ ጸብጺቡ ነይሩ። እቲ ጸብጻብ ድማ ዝበዝሑ ግፋን ማእሰርትን ከም ዘጋጥሞም ኣማይት ኣብ ቤት ማእሰርቲ ተደረጊኖም ከም ዘለውን የረድእ። እቲ ማዕከን ዜና ነቲ ኩነታት ንምርዳእ ንፖሊስ እታ ሃገር ከዘራርብ ፈቲኑ ግን መልሲ ኣይረኸበን። ኣብ ኢትዮጵያ ዘሎ ጉዳይ ሰብኣዊ መሰላት ድማ ነቲ ጉዳይ ክምርምርዎ ምዃኖም ሓቢሩ ነይሩ። ቢቢሲ ንገለ ስደተኛታት ተመክሮኦም ከካፍሉ ሓቲቱ ነይሩ። ሓደ ስሙ ክግለጽ ዘይደሊ ኣብ ካፍተርያ ንምገብ ነርና ሓደ ሰብ ትግርኛ ከነዛረብ ምስ ሰምዐና ንፖሊስ ሓቢሩ። 6 ፖሊስ መጺኦም ድማ ወሲዶሙና። ኣብቲ ቤት ማእሰርቲ ሓላፊኦም ክፍንውና እንተኾይኖም ክንከፍል ከም ዘለና ነጊሩና። ምስክር ብዘይብሉ ድማ ከፊልና ይብል። ሓደ ካልእ ስደተኛ ሓፍተይ ንድኳን እናኸደት ከላ ሒዞማ ምስ ተኣስረት ኣነ ክበጽሓ ይኽእል ኣይነበርኩን። ንዓይ እውን ኣሲሮም ናብ ኤርትራ ክመልሱኒ ስለ ዝኽእሉ ብዝፈልጦም ኢትዮጵያውያን መግብን ክዳውንትን ይሰደላ ነይረ። ን3 ወርሒ ኣጽኒሖም ድማ ፈንየማ። ወሲኹ ብዙሓት ንኣዋርሕ ሓታቲ ዘይብሎም ተኣሲሮም ከም ዘለውን ጠቒሱ እዩ። ሓደ ኣብ ዩኒቨርሲቲ ኣዲስ ኣበባ ን6 ዓመት ዝተምሃረ እቲ ግፋእ ወረቐት ዘለዎምን ዘይብሎምን ከይፈልየ ከም ዝካየድ ብምጥቃስ ዋላ እውን ንዕኦም ንምርኣይ ዝመፁ ቤተሰብ ይእሰሩ ከም ዘለዉ ይሕብር።
እዛ ንጉዳይ ስደተኛታት ዓብይ ትኹረት ሂባ እተቃልሕ ኤሪሳት ኣብ ናይ 3 ታሕሳስ ፈነውኣ ንኤርትራውያን ሓዊሱ ብዙሓት ዓማዊል ንግዳዊ ባንክ ብዘይፍለጡ ሰባት ገንዘቦም ይዝረፉ ከም ዘለውን ናብ ዝምልከቶ ኣካል ሓቲቶም ፍታሕ ክረኽቡ ከም ዘይከኣሉን ጸብጺባ ብጀካዚ ኣብ ናይ 27 ታሕሳስ መደባታ ድማ ክፍሊ ኢሚግሬሽንን ዜግነትን ኢትዮጵያ ብዙሓት ኤርትራውያን ዝርከብዎም ከታልሉ ረኺበ የሚሉ ከም ዝኣሰሮምን ብቕልጡፍ ናብ ሕጊ ከቕርቦም ከም ዘይከኣለን ሓቢራ እያ። ቀፂላ ኣብ ናይ 11 ታሕሳስ ፈነውዓ ድማ ኣማይት ኤርትራውያን ስደተኛታት ተገፊፎም ኣብ ቤት ማእሰርቲ ተዳጒኖም ከም ዘለውን እቶም ዓቕሚ ዘለዎም ካብ 80 ክሳብ 200,000 ብር ከፊሎም ከም ዝወፁን ትሕብር። ካብ ሳሪስ ዝርከብ ፖሊስ ጣብያ ተኣሲሮም ክሲ ዘይቀረበሎም ኣብ ፍርዲ ዘይቀረቡ ኤርትራውያን ብለይቲ ካብቲ ቤት ማእሰርቲ ብምምላጦም ኣብቲ ከባቢ ዝርከቡ ኤርትራውያን ዝርከብዎም ሓያል ተፍትሽ ከም ዝተገበረሎም እውን ዝዝከር እዩ። እቲ ኩነታት ብፍላይ ኣብቶም ካብ ኣዲስ ኣበባ ወፃኢ ዘለው ዝበኣሰ እዩ። ኣብ ክልል ኣምሓራ ማዓስከር ዳባት ከባቢ 6,000 ዝኾኑ ስደተኛታት ከም ዘለው ይግመት። ኣብ ማእከል ኩናት እዮም ዘለው። ቀጻሊ ጭውያ ስርቂ ኣካላዊ ማህሰይቲ ድማ መዓልታዊ ይገጥሞም። ንብረቶምን ሞባይሎምን ንምሕዳግ ብካራ መውጋእን መቕታልን ልሙድ እዩ። ክሳብ ሕጂ ድማ ልዕሊ 11 ተቐቲሎም ብዙሓት ድማ ቆሲሎም። ኤሪሳት ኣብ 1 ታሕሳስ ንኹነታት ዝመዓስከራ መልኪታ ኣብ ዘቕረበቶ ትሕዝቶ መደብ መግቢ ዓለም እቲ ነበርቲት ማዓስከር ዝውሃብ ዝነበረ ወርሓዊ ን10 ኪሎ እኽሊ ናብ 6 ኪሎ ከም ዘጉደለን ድሕሪ ሕጂ እውን መግቢ ክህሉ ከም ዘይክእልን ኣጠንቂቑ እዩ። ሓደ ካብቶም ነዚ ማዓስከር ኣብ ምሕጋዝ ዝነጥፉ ግብሪ ሕያዋይ ሳምራዊ ድማ ብሰንኪ ዓፀቦ 7 ዝኾኑ ህፃናት ከም ዝሞቱን እቶም ብሕዱር ሕማም ዝሳቀዩ ዝያዳ ግዳይ ከም ዝኾኑን ሓቢሩ። ትግራይ ድሕርቲ ናይ ትግራይ ኩናት ኩለን ኣብ ትግራይ ዝነበራ ማዓስከራት ተበቲነን እየን። ኤርትራውያን ኣብ ኩለን ከተማታት ትግራይ ፋሒሎም ሰብ ድማ በብዝመሰሎን ምንባር ብውልቁ ፋሕተርተር ይብል። ቤት ጽሕፈት ስደተኛታት ዝገበረሎም ሓገዝ የለን። በብግዚኡ ግን ህላውነቶም ከረጋግጽ ይፍተን። ኩናት ትግራይ ደው ምስ በለ ኣብ ዝቐጸለ ዓመታት ምጭዋይ ካብ ኤርትራ ዝኣተዉ ስደተኛታት ልሙድ ነይሩ። ድሓር ግን ኣብ መንጎ ኢሳያስን ትግራይን ዝምድኖም ንሓየለ ኸደ ትግራይ ድማ ንዝመጽዋ ኤርትራውያን ናብ ዓዲ ክትመልሶም ጀሚራ ነበረት። እቲ ዋሕዚ ጎዲሉ እቲ ጭውያውን ነከየ። ኤርትራውያን ብኹነታት ኢትዮጵያ ተስፋ ቆሪጾም እዮም። ብዝተኻእለ መጠን ድማ ካብቲ ሃገር ክወፁ ይፍትኑ ኣለዉ። ብዙሓት ድማ ዛጊት ወፂኦም እዮም። ድጋፍ ንኤርትራውያን ስደተኛታት ዝተባህለ ማሕበር ኣብ ሰነ 2024 ልዕሊ 3672 ስደተኛታት ኣብ ኬንያ ልዕሊ 11816 ድማ ኣብ ኡጋንዳ ከም ዝተመዝገቡ ይረድእ። እዞም ስደተኛታት ናብዘን ሃገራት ንኽበጽሑ ብዘይ ሕጋዊ መንገዲ ካብ $2,000 ንላዕሊ ከፊሎም ከም ዝኣተው ይንገር። ኩነታት ኤርትራውያን ዘሻቐሉ ኣህጉራዊ ጉዳይ ሰብኣዊ መሰላት ነቲ ጉዳይ ዘጽንዑ ጉጅለ ክኢላታት ኣቑሙ። እዛ ጉጅለ ኣብ 13 ሓምለ 2023 ኣብ 25 ለካቲት ናይዚ ዓመትን ኣብ ልዕሊ ኤርትራውያን ዘካየድ ዘሎ ከቢድ ምጥሓስ ሰብኣዊ መሰላት ትከታተሎ ከም ዘላ ንመንግስቲ ኢትዮጵያ ሓቢራቶ። ዝርዝር ናይቲ ፍጻሜታት ድማ ኣቕሪቦም። ብድሕሪዚ ኣብ ኣዲስ ኣበባ ምግፋፍን ምእሳርን ስደተኛታት ዝጎደለ ይመስል። ሱዳን ብመሰረት ጸብጻባት ውድብ ሕቡራት ሃገራት ቅድሚ ኩናት ሓድሕድ ኣብ ሱዳን ልዕሊ 136,000 ኤርትራውያን ስደተኛታት ተመዝጊቦም ነይሮም። ኣብ 15 ሚያዝያ 2023 ኣብ መንጎ ሰራዊት ሱዳንን ህፁፅ ውሃቢ ድጋፍን ከቢድ ውግእ ተላዕለ። ኩነታት እዞም ስደተኛታት ድማ ናብ ገሃነም ተቐይረ። ብደላሎ ብዓዋሉን ሰራቕትን ተሃድኑ። ኣብ ካርቱም ኩናት ምስ ተኸፍተ ህዝቢ ናብ ኩሉ መኣዝን ተበተነ። ንኹነታት እቶም ላዕላይ ኒል ደቡብ ሱዳን ዝተሰዱ ኤርትራውያን ኣመልኪታ ጋዜጠኛ ቢቢሲ ካታሪን ቡያሩሃንጋ ኣብ 22 ግንቦት 2023 ጸብጺባ ነይራ። ተስፊት ግርማይ ነቲ ዝነበርዎ ኩነታት ክገለጽ ከሎ ዘለናይ ናብራ ኣሸንካዊ ንሰብ ንእንስሳውን ትምነ ይኮነን። ኣነ ካብ ካልኦት ይሓይሽ ንውልቀይ እንተወሓደ ንሓደ መዓልቲ ሓደ ግዜ ይበልዕ። እቲ ዝዓበየ ሽግር ኣብተን 4-5 ቆልዑ ሒዘን ዝከላበታ ዘለዋ ስድራ እዩ ይብል። እታ ጋዜጠኛ ኣብ ሓደ ጫካ ካልእ ኤርትራዊ ረኺባ 3 ቆልዑ ዝሓዘት ኮይና በዓል ቤታ መግቢ ክገዝእ ናብ ከተማ ከም ዝኸደ ትሕብር። ካብ ካርቱም ሃዲምና ኢና መጺና ጁባኖ ምኻድ ድሌትና ግን ዝከኣል ኣይመስለንን መንገዲ ጁባን ኤርትራውያን ተዓጺ እዩ ትብል።
እዞም ስደተኛታት ካብቲ ዝነበረዎ ቦታ ንጁባ ምኻድ ተኸልኪሎም እዮም። ብዙሓት ሃገራት ዜጋታትን ከድሕና ይጓያ ነይረን። ኤርትራ ግን ከምኡ ኣይገበረትን። በዓል ስልጣን ጉዳያት ወፃኢ ደቡብ ሱዳን ናይ ኤርትራውያን ጉዳይ ዝተሓላለኸ እዩ፣ ዓዶም ክምለሱ ኣይደልዩን እዮም፣ ምስቲ ኤምባሲ ዝኾነ ይኹን ርክብ ክህልዎም ዝደልዩ ይኮኑን፣ ኣብ ጅባ ድማ ዝዕቀብሉ ማዓስከር የለን ይብል። ብጀካ ናይ ላዕላይ ኒል ናብ ከሰላ ዝሃደሙ ስደተኛታት ነይሮም። ካብዞም ኤርትራውያን ብዙሓት ሕጋዊ መለለይ ሰነዳት ኣይነበሮምን። ስለዚ ሰበስልጣን ሱዳን ኣገዲዶም ናብ ኤርትራ ከም ዘእተውዎም ዝሕበር ጸብጻባት ኣሎ። ኣብ ሰዓት እዚ ክንደይ ኤርትራውያን ንሱዳን ወይ ኢትዮጵያ ይስደዱ ከም ዘለዉ ዝሕብር ጸብጻብ የለን። ግን ኣብዘን ክልተ ሃገራት ናይ ጸጥታ ሽግር ዓብዪ ብምህላው ስደት ጎዲሉ ክኸውን ከም ዝኽእል ይግመት። ሓደ ካብቶም ብዙሓት ንጉዳይ ኤርትራውያን ኣኽቢድዎ ዘሎ ኤርትራውያን ንሰብኣዊ መሰላት፣ ንሰብኣዊ ሓገዛት ከምኡውን ንፖለቲካዊ ፍታሕ እጃመን ከበርክታ ዝኽእላ ዓበይቲ ትካላት ክሃንፁ ብዘይምኽኣሎም እዩ። ተኣማኒ ሰፊሕ ዝርግሐ ዘለዎ ንኩሉ ኤርትራዊ ዝሓቆፈ ትካላት ምህናፅ ንጸላኢ የድክሞ፣ ድምፅኻ ዓዊሉ ንክስማዕ ድማ ይሕግዝ። ናብዚ መድረኽ እዚ ምብፃሕ ግን ኣይተኻእለን። ስለዚ ዝበዝሕ እቲ ንኤርትራውያን ዝግበር ድጋፍ ኣብ እንግዳዓ ናይ ደገ ትካላት ወዲቑ ንረኽቦ።